زخيد له حزبي ناب أسمرة سنعثة صورنا عد خوالا انتي تقبر دبداب نفرت تقبر نهزب دبداب نفرت تقبر نهزب تدبدب حزب تهلق من البات علامو سيحيتو معرفو نفرتي أسمرة سيحيتو أبنا كوريا ويد ما سنبل انتو وديقو كندي حزب خمس لكم ازي روكيت ازي جاندا يفلتو ازي بين انتايو انت حردانا بحزب وديقو يودق ناي موداتا ادمينا ايمو أبز ناي موداتا ساعتنا لخاخيمنا خنتقفز بالأمري من اساي تقراي انتاي كقبر قبو أبز قدايزي من اساي تقراي مزوت أفقو زلو دق أسوسا زي كونكا دويلكا نحنا أيوخاناينا بأيوخاناينا زمت سنقر يلن من اساي تقراي مسكبابيو زلو من اسيات بوليتيكينياتات ناي إرتران ناي محران ناي بمولهم ناي إيطوبيا حزبتات حدش دخون اللوت أب تقراي دا خمت كتسعر اللو منبر مزموتا سرعات مزمحمنا سرعات أبعتتا تعاقبو دك دخاتات قدايز قبر سرعاتات انتاي مقبار متسقع سلازي خانتاي تقبر نهزبي إرترا دما داقماي جيغا تمالي هزبي إرترا زي بعالقة سرعات انتاي جيرو تيس عاشح زقمت إرتراوي نبرتو زريفو أسراتيو هفتو منتيلو تاب بمولو أديس آبان تاجيرو قعيفو نابي ناب إرترا تمالي سلسة ورارات سرعات ويانا صادق أن انتايلو تاريخاو جيغا فتسيمنا عسبكون إيطوبيا يزقبايلو قال يوحات انت يمزبلو ويانا لولاونت إرترا يأمنيو لولاونت إرترا ويانا أمينو زوم صولوت إلن لولاونت إرترا نحنا مس أمنا بخلص أمنا إنا الرقاقيتنا يوم نحنا تكابو زهبنا سبيلنا وننتنا تصنتنا وننت لولاونتنا كنكون انتاينا جيرنا نمنتاينا رفرندم جيرنا صباح نقوغ متصنز غير حتو مريحنا تزباو قنبار بلح مريحنا تسلز نبر انتا يجرو ناتصنا تامسينا كوخوف كل نخل نيرنا جنتاينا جيرنا رفرندم يقبر يتبعين نمنتال دحار نزمت صحتو نملاس رفرندم جيرنا أمو داتا بزخ انتا جيرنا اتي لولاونتنا إرترا الرقاقيت حجي لولاونتنا إرترا عنا ويانا دي جبنا ويانا ذهبنا لولاونت يلن ويانا حساب لبون تد أسامير له ني إرترا بهايمانوت ببهر بإندا بقبيلة بتاتينكا غوزازيخا دخمتي إرترا مفتاق علامانا عسران شعتن عامتنا ويانا أمو داتا ويانا نسبة تقراي لكي منابيت أفعلو ناب كل ناب قدل مقالة مستخببة أمنا يمو داتا ساعات توكس كوينش دي شروكيتات حجي خمان قتصل تقولاتات اللو نمنتاي انتاي زغبره حزب تقراي فوق دو السودان كسدد غبرو منيو حزب تقراي أبا محارا خيدو زتصلا سلمنتاي حزب تقراي بزوم بلعت بوليتيكانياتات زفترو كفات أبي إثيوبيا يهدن حزب تقراي كو إثيوبيا كو تبصحو كو حزب تقراي كو حزب إثيوبيا كو كابي إثيوبيا كو حزب تقراي كو أيربحن كو كابي إثيوبيا زربح مني سبحات نقا كابي إثيوبيا زربح مني أباي ولدو كابي إثيوبيا زربح مني سيوم مسفل كابي إثيوبيا زربح مني مرحت ويانا دخا مسكين حرستا حزب تقراي ربيحو أي ربحن أبي لالو توحيفو أمو داتا حتياتنا يدقي أب يونيفرسيتي هارفارد دوقوم زمهور زلو مرحت سلمنتاي حزب تقراي زسكومو سلمنتاي حزب تقراي أبي إثيوبيا إشوخ زري كالو أب زخودو يهرمالو أب زخودو كو يشفشفالو حزب تقراي سلمنتاي حزب تقراي يشفشف زلو سلمنتاي حزب تقراي انتاي كوين حزب تقراي يشفشفالو من بزخودو ات بوليتيكاو خيدي سالاسان شعتن أقميتكا سيداما ولايتا خقمصلو دليم سلمنتاي ويانا تشفشفو نيمسل سالاسان شعتن أقميتكا سالاسان شعتن تاي ترغمو مبتتان ني إثيوبيا مالتي أمو داتا مبتتان نا إثيوبيا نمني لكيمو نتقراواي حانت تمرتن إثيوبيا دا تقدس نيرا هو وما انتاي قند ماتشي حال ببيهر بفدراليزم امسيخا سخا أورومو سخا محارا ندابلكا حزبنا نحلو تبالعو عسران شعتن عمتا موداتا سبهافت تقارب يالو وقو حفلو أبا دي سابا نبروتهم تمنتينهم تشفلو جاندا ويانا تماري تماساسا لجيغا قبل علي إرتراوين يفتشيو سلازي حجها نهزب تقراي مس حزبي إرترا نمبعس أمنا يموداتا عمروها نهزب تقراي تقليلكا كابكرنا أفريقيا نمن تسألو انتاي قبرالو انتاي قبرالو موداتا روكيتاتنا بإرترا حجا بسمرا قرمي عسرا دقيقة روكيت تسنديلو كباب اسمرا مالكي عدو خالاون كومو بحلالو اتني عدو
ዝተረጋገፀ ይኮነ እዚ ናይ ኣስመራ ግን ዝተረጋገፀ እዩ ጉዳይካ ምስ መን እዩ እቶም ፀግዒ ዝሓዝዎ መን እዮም እንታወት እዮም ነስተውዕል ሕጂ ፅባሕ ንጎ ከየጋጊና ኣብዛ እዋን እዚኣ ፀግዒ ናይ መን ሒዞም ንወያነ ኣይኩንንዎን እዮም ወያነ ጻድቕ እዩ ንወያነ ኣይትንክፍዎን እዮም ንኣብይ ኣሕመድ 24 ሰዓት ኦኬ ፅቡቕ ኣብ መወዳእታ ወር ኣባውት ወያነ ብዛዕባ ወያነ ኸ እንታይ ኣሎ ዝተገብረ ዝዝረብ ንወያነ ኣይትኹንኖን ጆኖሳይድ ኣብ ልዕሊ ትግራይ ደው ይበል ይበሃል ኣሎ ኦኬ ፅቡቕ ብዛዕባ ናብ ኤርትራ ስትኮስ ዘሎ ሮኬታት ከ ደው ይበል ኣይበሃልን ኤርትራ ክትህረም ሓላል ሕማቕ ናይ ኤርትራ ዝምነዩ ደለይቲ ፍትሒና ዝብሉ ወገናት ምሳና ብዝንታይ ኮይኖም ፀኒሖም ምሳና ክኸዱ ፀኒሖም ዝኩሉ ዓመት ከኣታሊሎምና ፀኒሖም ንሕና ኤርትራውያን እዮም ክንብል ፀናሕና እንታይ ኮይኖም ፀኒሖም ዳብል በቃ ዳብል ፌስ ኮይኖም ፀኒሖም ተረዲኩም ለኹም ብዝተፈላለየ ቋንቋ ብእንግሊሽ ብዓረብ ብገለመለ ኣብይ ኣሕመድ ጆኖሳይድ ኣብይ ኣሕመድ ትግራይ ጠፍአት ትግራይ ሃረመት ትግራይ ከም ዝኾነ ትግራይ ኣብ መወዳእታ መቐለ ተኸቢቡሎ እንታይ ትገብር ሕጂ ወልሓንቲ ኣሎራ ፍኒታ ኮፍ ትብል ኮፍ ዓቕሎም ፀቢብዎም በብሓደ ወድቁ ኣለዉ ሕጂ ንሕና እንታይ ክንከውን ኢና ክንመዓራረ ኢና ኣብቲ እቲ ኤርትራውነት ኣብቲ መትከል ኣሎ ኤርትራውነት ኣይክንቕነቕን እዩ ብብሄር ንስኻ ሳሆ ንስኻ ዓፋር ንስኻ ኩናማ ንስኻ ትግርኛ እንዳበልካ ግምጥል ኢልካ መሊስካ በቲ ትኸይድካ ኖ ኣውራጃ ንስኹም ደቂ ኣኮሎ ግዛይ ኢኹም ንስኹም ደቂ ሓማስየን ኢኹም ንስኹም ደቂ ኣኮሎ ግዛይ ንስኻ ባበዚ ወረዳ ታሕታይ ወረዳ ቆላ ላዕላይ ሽማን ገለመለ ኣብ መወዳእታ ብወረዳ ንኤርትራ እንታ ክትገብራ ክትበልዓ ክትመቃቕላ መስኣና ኤርትራ ድያሎ ሕጂ ኤርትራ ተመቃቒላ ኣይተመቃቐለትን ኤርትራ እንታይ ኣላ ወላ ሓንቲ ህዝባ ኩሉ ሓሊፍና ንሕና እቲ ንሕማቕና ዝተሓስበ ንፅቡቕና ኮይኑ መን እዩ ዝኩሉ ዘዋፍሮ ነይሩ ካበይ ዝመፅእ ነይሩ ባጀት ስለምንታይ እዩ ሃገራዊ ምንቅስቃስ ኣብ ትግራይ ክፍጠር ዘይተደልየ ምክንያቱ ኤርትራ ድኽምቲ ክትከውን እዩ ነይሩ ኣጀንዳ ናይ ሕወሓት ኣብ መወዳእታ ድኽምቲ ኤርትራ ንምፍጣር ንኢሳያስ ኣጆኻ ቀደም ብውዕል ኣልጀርስ ኩናት ተገይሩ ኮረና መፅኡ ወያነ ሓቂ ፅቡቕ ወያነ መፅኡ ብዓሰብ ፈቲኑ ኣብ መወዳእታ ተደኪሩ ወያነ እግሪ ኣውፅኒ ምስ ሃደመ ምስ ጀነራላቱ ኣብ መወዳእታ ናብ ምንታይ ኣትዩ ናብ ውዕል ሰላም ተኣትዩ ኣልጀዚ እዚ ውዕል ኣልጀርስ ትገበር ሕራይ ኣልጀርስ ትፍርም ኣብ መወዳእታ ንዕበሉ ውፁ ኖ ኣይንወፅን ኢና 29 ዓመት ኣብ ባድመ ኮፍ ኢሎም ንዑ ሰላም ንገበር እሞ እቲ ናይ ኤርትራ ጉዳይ ክፍታሕ ንሕና ኸ ዘለና ውሽጣዊ ፀገማት ክንፈትሕ ህዝቢ እውን ኢሳያስ እውን ብባድመ እዩ ዘመኽኒ ዘሎ እሞ እቲ ሓንቲ መምኽነይታ ክልእዎ ኖ ኣይንኸዶን ኢና ኣብይ ኣሕመድ መፅኡ ባድመ ንኤርትራ ክትወሃብ እያ ምስ በለ ህዝቢ ምስኪን ህዝቢ ወዲብካ ካብ ባድመ ካብ ኤርትራ ኢሮብ ተዓቢ ካብ ኤርትራ ዝሓለፈ ሕጂ ኣብዚ ናይ ሰላም ዝረኣንያ በዚ ጥውኢልካ ንሕና ኤርትራውያን ኣሕዋትና ሰላም ኢና ንደሊ ትብል እዚ ሓሊፉ 29 ዓመት ኣበይ ነይሩ ተልካ ሕወሓት ኣይነበረን እንታይ ይገብር ነይሩ ክፍኣት ይፍሕስ ነይሩ ኤርትራ እዚ መንእሰይ ኣይውዳእን ተሰዲዱ ኢልካ ኣይውዳእን ተሰዲዱ በቃ ክነብሎ ኣለና ተርዲኩም ለኹም ከነጥፍኦ ኣለና መፅኡ ማለት እዩ ስለዚ እንታይ እየ ዝብለካ ዘለኹ ኣብ መወዳእታ እቲ ናይ ኢትዮጵያ ኩነታት ኮላይ ከም ዝወሊዱ ኣብ መወዳእታ ግን ህዝቢ ኤርትራ ተባታቲኑ ዲ ኣይተባታተነን መንዳኣ ተባታቲኑ ህዝቢ ትግራይ ምስኪን ህዝቢ ትግራይ ውፁዕ ህዝቢ ትግራይ ኣበይ እዩ ዘሎ ተልካ ህዝቢ ትግራይ ብዝኾዶ ይጣዕሞ ኣብ ዓዲ መሓራ ይጭፍጨፍ ይቕተል ዝሓተሉ የለን ኣብ ዓዲ ኦሮሞ ይቕተል ይጭፍጨፍ ዝሓተሉ የለን ኣብ ሲዳማ ይኸይድ ቦታ የብሉን ሕጂ ብብዝሒ ህዝቢ ትግራይ ናበይ ስደራሉ ናብ ሱዳን እቶም ኣዳኸርቲ እንታይ ይገብሩሎ ብጫ ባንዴራ ገይሮም ኖ ሕወሓት ወይ ሞትብሉሎ ሕወሓት ናይ ሱሳታት ናይ ዝኣረጉ ኣረግቶት ውድብ እዩ ሕወሓት ኣቢኹም ሓድሽ ፖለቲካዊ ስርዓት ኣብ ኢትዮጵያ ኢኹም ከተምፅኡ ዘለኩም እቶም መንእስያት ተጋሩ እንተተማሂርና ኢኹም ትብሉ ተጋሩ እዚ ዝሓለፈ እዋን ትምህርቲ ተማሂርና ቀለም ቀሚስና ኢኹም ምሽ ትብሉ እቲ ዝቀለምኩም ቀለም ዝቀመስኩም ሕጂ ዘድልየኩም ሕጂ ኢኹም ኣብ ትግራይ ለውጢ ከተምፅኡ ዘድልየኩም ህዝቢ ትግራይ ግን እንታይ እዩ ናይ መወዳእታ እዋን ሕጂ ህዝቢ ትግራይ መርገፂ እዩ ዘነፅረሉ መቐለ ተታሒዛላ
مغانا كتحازيو لو من تزيت تحازت صباح كتحازيو أموداتا ويانا نابي خيد ولا حنتي كيدني تبوز أنا حدا كومنت نايزوم زعقر جروز اللوخ أبو ختصني سلازي نحنا أب إيرترا لو تقمت نقالس زلنا لو طبعنا خنم صمبر ويانا حنجيرونا بإيرترا خبصحنا يكوننا نقالس زلنا ويانا يكون قال لو بوليتيكاو نايدق حيل زمصال قالو كل غيزي انتاي بمنصرنا تربحاتاتو ويانا انتاي نيرو مدبوم زحلف اوان دخمتي إيرترا فتيركا نصوم زقاصصرو سرعتا بإيرترا تخيلكا بزوم أوراجا هايمانوت بيهر زبلو نزيوم اب سلطان هيبكا إيرترا ننحيدا تطامامتن زفاططن حزب مفتار تمز عينت حزب فتيركا أموداتاني إيرترا بإيدو زركة محضرة ازي نيرو ناي ويانا حلمن كوننتن كن ببيني حلمن قاعدن كل جزية ببيني ترديكم لكم سلازخا انتاي أموداتا مجي انبر نسيو ازي أموداتا زنبر إعلاما ناي ويانا زتباتا تنك إيرترا هزبا زي كسنا لا نسخا تقواتا تصورو سرعاتي اي خطتل نو شقرنا خنفتحو كويلو من بزحات هاقراوين مسفن حاقوس ناب تقراي مسكد انتاي عميلو مو يدبهال نهزباو قنبار كوننا يلو مو نهزباو قنبار اي كوننا نيلو بقى مو يلو مو بقى تفلاليو مسفن حاقوس كسرحي كالا ناب تقراي ازي حجتنا يمودعتا نت سلازي اتزت انحنا يوص اي بوليس ناي حوحات ابلعلي إيرترا أموداتا نحوحاتن حزب تقراين لكيمو يتقفالو بوحدات مراحتي حزبي كل جزية قداي كوين سلازي إيرتراويان كل جزية بدحر حجي كما يجيرنا نحنا قارسنا خنقبر لنا مور كنت نقلو زلنا اوان حجي سلازي نزق اوان زخا خلاتنا خندالو ولون كنت نققنا لنا انت زي كوينو جن ازي ناي حوحات بوليتيكاو خيدي ازي زرعنا يو روكيتاتنا بإيرترا مسنداو ناي عقل تصبت تكبارات حجو شديش روكيت توكسوم انتاي كوينم توكسوم كتب لاميخ انتاي كوينم توكسوم تلك والحنتي انتاي دا ناي عقل تصبت أموداتا أطفئك أطفأ شعو اتوم زخننو أفج ألتات كنت يام زقبلو توم أفج ألتات كنت يام زقبلو كونني اندابولو نويانا قم بيتشو إلو ما يزاربوني بيتشو إلو ما عند أجرهم بزعبا ويانا يزاربوني كل جزء ميزانه ورتعون كتكون على كاين على بلدنا انت بزع مخنان كا زي ترى كتكونن كلها مخلوتي بمعريخه تخون ويانا روكيت كسندو خلو نو ويانا غاغيلو ستوب جونوسايد ابل الحزب تግራይ ገለልካ ክትዛረብ ፀኒሕካ ابل الحزب ኤርትራ ክትأስሚር ይዝወርድ ደሎ ንሕና ክትأስሚና ንልከ ዘለና ጠስሚ ኮና ንልከ ዘለና እዚ ሮኬታት እዚ اندحر دا خستايو علامو سيحتو اب سنبل دا كوريا عليبو ويدما اما كلاس مران تعليبوكو كندي حزب خطفي مالتي اذا بوقع بعلم زعمنوا لي حوحات زعمنوا له متقعتي زي هو نحنا نسمرا خندبدب عينا يلو حوحات يزوري حجسي ناتي حوحات زهابو وقعو مجلس نريفكا وانتاي دي مسيلكا توم حيلتات مكلخانا وانتاي ديو خمسي سلا زغبرو زلو بخومي كو زخون زلو غريلكا نو قوم زبهان نغير يلن شبط لكا ديو شبط يلن كساب حج سلازي سي اذا نغير انت توم كتكونن خلكم مريصكم تخونن غن حجي ات غداي دبقاي زمسل لو من تزيبقاي صباح كبقاي ازناي مقاله غداي زبقاي ترديكمني بدحري مقاله انت هنقبر لنا خنزارر بودينا بقص على حسابات امصينا حجي ازي ابي احمد مقاله تقاطعيرنا يا يوم زبلو زلو ترديكم لكم ويانا تقاطعيرنا يا مقاله يدبحل له سو مقاله ندحر تقاطعيرنا غداي ابقيلو مالك بدحري نحنا عيو غزالنا بدحري خا كل جزء نحنا خموت عيو غزانا قصلي ترديكمني حراي ويانا سكو دقي بدحري خا نحنا خا مورك السنا خيري مالتي لو على ويانا حدث صلاي سمعلاي بعد كو حدا صلاه مخاد مالتي سلازي ازينا نبللنا مالتي سلازي حجون دبداب قبل على حزب ኤርትራ ናይ عقل ጽበት አሞዳታ ወያነ ንህዝብ ትግራይ ሕማቅ ታሪክ ሕማቅ ዛንታ ሕማቅ ሽምከይ ትገድፍሉ ተጠንቀቁ ጽባሕንጎ ህዝብ ትግራይ ምስ ህዝብታት አይተጻልዎ ንህዝብ ትግራይ ናጽ አግደፍዎ ህዝብ ትግራይካ ንህዝቢ ንመሬትካ ምስዋዕን نمرحت حيلتات ويدما
حلفت حوحات زبلعوه مسوعن حدا يكونن مسوعتي نمريت كان نهاجر كان نبر نولك أسبات يكونن حوحات زتختلوا أكايدا نعاهم حوحات صبوق أي رخب أي فديكم ترديكم لهم سلازي اتي كنتات كم زي مالتي قال اتي قبل الحزب تግራይ ዝወርድ ከልበት በትካ ንሕና ኣይንደልዮን ኢና ህዝቢ ትግራይ ክብደል ህዝቢ ኣምሓራ ክብደል ህዝቢ ኦሮሞ ህዝብታት ክጠፍኡ ይኹን ዝተፈላለየ ኣብ ልዕሊ ህዝቢ ዝካየድ ምምዝባርካ ንሕና ንቃወሞ ኣይንድግፎን ኢና ክኸውን ኣይንደልዮን ኢና ስለዚ ኣብ ልዕሊ ህዝብታት ዝኾነ ነገር ክወርዳ ይንደና ግን ዕድል ኣይገበረን ህዝቢ ኣፍሪቃ ብሓፈሻ እዚ ውፁእ ህዝቢ ትግራይካ ኣብዚ ዝፀንሐ ኸይዲ ህዝቢ ትግራይ ፅቡቅ ኣይረኸበን ዝሓለፈ 29 ዓመት ስለዚ እንታይ ኢና ኣብ መወዳእታ ክንብል ደሊና ዘለና እቶም ኤርትራ ተሃሪማ ኢልኩም ትሕጎሱ ኤርትራውያን ግን ተደቢርካ ትፋዕካ ምልሓስ ኣሎ እዛ ሃገር እዚኣ ርምስቲ ሃገር እያ ዝበልኩም ሕጂ እቲ ግዜ ብቂዕ ኣሎ ንተሓሳሰበሉ እዋንካ ክመፅ እዩ ኤርትራ ርምስቲ እያ ኤርትራ ክትጠፍእ ኣለዋ ተረዲኩም ለኹም ገለመለ ዝበልኩም ብምልኣትኩም እንታይ ይኹም ሕጂ እቲ ግዜ እንዳቀረበ ይመፅእ ኣሎ ኤርትራ ድያ ርምስቲ ንስኹም ዲኹም ርሙሳት ኤርትራ ከም ሃገር ኣላ ክትህሉ ኢኻ ንህላውነት ኤርትራ ኣብ ዋጋ ዕዳጋ ዝኣቱ ኩሉ ቅድሚታ ሃገር ይክጠፍእ በጃታ ሃገርን ቅድሚያን ክጠፍእ ኤርትራ ግን ኣላ ክትህሉ ኢኻ ኩሉ ግዜኻ ንሕና ኣብ መትከልና ኣለና ኣብ ሃገርና ዝመፀና ኩሉ ግዜ ምስ ሃገርና ልኡላውነትና ኣለና ክንቃወም ከለና ኩሉ ግዜ እንታይ እዩ ኣካይዳና ተዛሪብና ኢና ምሽ ባዕልና ንቋፃፀሮ ስርዓት ኩሉ ግዜ ለውጢ ኣብ ኤርትራ ልክዕ ከም እንቃቑሖ ኢና እንቃቑሖ ባዕላ ቡም ክትብል ከላ ጫቑት ትኸውን ብደገ እንድሕር ተሴራኸ ዕምራ ይሓፅር ስለዚ ኣብ ኤርትራ ዝመፅእ ለውጢ እንታይ ዓይነት ለውጢ ክኸውን ንሕና ንቋፃፀሮ ለውጢ ኤርትራዊ ለውጢ ኤርትራዊ ዝቋፃፀሮ ምትእትታው ግዳማውያን ሓይልታት ዘይብሉ ለውጢ ምትእትታው ናይ ግዳማውያን ሓይልታት ዘይብሉ ሽርክነት ምፍጣር ኣይኮነን ሽርክነት ምፍጣር ካሊእ ሽርክነትን ባርያ ኮንካ ኣገልጋሊ ናይ ካልኦት ሓይልታት ኮንካ ስልጣን መሓዝን ሓደ ኣይኮነን ስለዚ ኤርትራዊ መሪሕነት ኤርትራ ዝጨኑ ቃልሲ ንዓና ዘድልየና እምበር ተጓራቢትካ ቃልሲ የለን እቶም ተጓራቢትኩም ስልጣን ክትሕዙ ዝሓሰብኩም ጉዳይ ኣብቂዕ ኣሎ ተወዲዩ ፀወታ ተወዲዩ ድሕሪ ሕጂ ከምዚ ትርእይዎ ዘለኹም ኢኹም ጉዳይ ስለዚ ሕጂ እውን ናብ ልብኹም ተመለሱ ትማሊ ኣብ ልዕሊ ኤርትራ እዚ ዘይበሃል በደል ብመልሓስኩም ዝፈፀምኩም ሕጂ እውን ናብ ልብኹም ተመለሱ ናፍቲ ሓቀኛ መገዲ መፂኹም ምስ ህዝብኹምን ኣብ ትሕቲ ፅላል ሃገራውነት ተወዲብኩም ኩላትና ኤርትራውያን ማለት እዩ ኣብ ትሕቲ ሃገራውነት ጉዳይ ሃገርና ክንፈትሑ ኣለና ሃገራዊ ኣተሓሳስባ ብፍላይ ቶም መንእስያን ሃገራዊ ኣተሓሳስባ ናቲ ዝስዒድካ ናይ ነፋጥ ኣተሓሳስባ ኣውራጃ ብሄር ቀቢላ እንዳ ኣስላማይ ክርስቲያን እዚ ፋሽኑ ዝወደቐ እዩ ሕጂ እቲ እዋን ናይ ለውጢ ይመፅእ ኣሎ ነዚ ለውጢ ዝኻ ክንቅበሎን ክንፅብዮን ኣለና ስለዚ ሕጂ ጉዳይ ኣለና ኤርትራውያን ጉዳይ ሃገርናኻ ካብ ሕጂ ንንየው ኣዚና በቲ ሃገራዊ መርሓ ፖሊሲ ክንከይድ ኣለና ማለት እዩ ስለዚ ኣብዚ ሪኦኩም ኣለኹ ገለገለ ትዛረቡ ኣለኹም ምናልባት እዞም ብፍላይ እዞም ደቂ ጎረቤትና ማለት እዩ ክትብልዎ ትደሊ ነገር ተሎ ኢምባክስ ንዓይ ሃይ ክትብሉ ንትኽእሉ ኢኹም ናባይ ግን ኣይትድውሉን ኢኹም ኣይትፃረፍ ኣይትሃውትት ህግደፍ ዲ ኣነ ገለመለዴ ህግደፍ ገሌልኩም ሃለውሉ ኣይትብሉ ክመፅእ ዝደሊ ተሎ ይምፃእ ህግደፍ ግደፎ ህግደፍ ኣይኮንና ንሕና ዋላ ገለ ይኮንና ኤርትራዊ ምዃን ህግደፍ ምዃን ተኮይኑ ናትካ ጉዳይ ተርዲኩም ለኹም ኣብ ልዕሊ ህዝቢ ትግራይ ትብል ዘለኻ መን ኢኻ ንህዝቢ ትግራይ ህዝቢ ኤርትራ ኣይኮነን ቡምባ ተኪሱሉ ህዝቢ ኤርትራ ዝተኮሶ ቡምባ ብጭብጢ ዘረጋገፅኩሞ ነገር የለን ህዝቢ ኤርትራ ይትበሉ ዳሃርመኩም ዘሎ ፌደራል መንግስቲ ምስ ፌደራል መንግስቲ ጉዳይ ካ እንታይ ኣለካ ሮኬት ናብ ኤርትራ ትድርቢ ጉዳይ ካ ምሳይ ጉዳይ ካ ኮ ምስ ፌደራል ኪዳ ኣብ ኣዲስ ኣበባ ኣሎ ኮን ናብ 4 ኪሎ ዘይትትኩስ ናብ ኣዲስ ኣበባ ዘይትትኩስ ሮኬት ናብ ኣስመራ ትትኩስ ንሕና ካብ ኣስመራ
ምናብ የብላን ትብሉ ጸኒዕኩም መንስኩም ካ ክንዲዚ ኣሽሓት ሰራዊት ናይ ኤርትራ ኣትዩ ይሓርመና ኣሎ እንታይ እዚ ተዋጃበረ ዘረባ ሒዚ እስኹም እኮ ብወግዒ እኳ ኢኹም መግለፂ ውፅኹም እቶም መራሕቲ ናይ ወያነ ነስመራ ክንድብድባ ኢና ኢልኩም ካ ኢኹም መግለፂ ውፅኹም ከምኡ ይኾነ እንዲ ወረ ባህላዊ ፀወታ እዩ ነይሩ ባህላዊ ፀወታ እዩ ንዓና ኩናት ቃርሳ እዩ ኩናት ንዓና ልክዕ ከም ቢላር ዶ ብልዕሊ ቴብል ኮንካ ምፅዋት እዩ ብምስኪን ህዝቢ ዳ ክትፃወትዎ በቲ ምስኪን ህዝቢ ናይ ትግራይ ክትፃወት እምበር ፀወታ ተኮይኑ ኩናት ርኢኹም ኣለኹም ሕጂ ኩናት ባህላዊ ፀወታ እንዳበልካ ንምስኪን ድኻ ህዝቢ ኣብ ኩናት ተእትዎ ካልእ ኣማራፂ ነበረ እንዲ ኣብ ጥራሕ ማዓኮርካ ኣብ ጥራሕ ክስታይካ ኣይተሓዙኒ ኣብ መወዳእታ ሮኬት ሰንዲኻ ሮኬትካ ሒዝካ ዓሪፍካ ክትቅመጥ ኢኻ ትማሉ ኮይ ነይሩ እቲ ግዜ ኮ ነይሩ ኮይ ካልእ ኣማራፂታት ነይሩ ባህላዊ ጨወታ እዩ ባህላዊ ፀወታ ኣትረከብ ባህላዊ ፀወታ ሕጂ ርኢኻ ኣለኻ ክንደይ ሰብ ጠፊኡ ኣሎ እዚ የድሊ ነይሩ ኣየድልን እዩ ነይሩ ኣየድልን እዩ ነይሩ ሕጂ እስኹም ከዓ ዕምባባል ኢኹም ንሕና ዝገበር ጭብጢ ተለኩም ንጎርና ብወግዒ ግን እዛ ሃገር እዚኣ ኣብ ኩናት ኣሜሪካ ንምንታይ ኮኒንዎ ንምንታይ እዩ እቲ ሰነተር ናይ ኣሜሪካ ኮኒንኩም ንምንታይ መንግስቲ ጀርመን መግለፂ ውፅኡ እዚ ዝገበርኩሞ ጌጋይ እኮ ኢልኩም ኣብ ዝሓለፈ መንግስቲ ጀርመን ስለምንታይ ተረዲኩም ስለምንታይ ከምኡ ኢልኩም እዚ እኮ ዓለም እኮ ኮኒናቶ ንሕወሓት ዓለም ኮኒናት ኖ እዚ ውድብ ዝግብረ ሽበራ እዩ ተባሂሉ ትወዲያ ኣበይ ዘሎ ሕጂ ተሓቅነትካ ኣበይ ዶ ንኤርትራ ናብ ኩናት ንምእታው ኮይ ነይሩ ዕላማ ሽዑ በቃ ብኩሉ ንውረር ኣለና ክትብል በቃ ምስ ፈደራል ጥራሕ ኢኻ ትዋጋእ ዘለኻ ካብ ኤርትራ ዝመፀ ሰራዊት ጭብጢ የለን ጭብጢ እንተሎ ኣርኢና እንድሕር ተገይሩ ኸ ጌጋኢ ንብል ኣለና ግን ከዓ ኣይረኣና ዋይ ምስ ፈደራል ኢኻ ትዋጋእ ዘለኻ ምስ ኣርባዕተ ወገን ተዋጊእና ኣበይ ደሎ ኣርባዕተ እዩዚ እንታይ ኢኻ ትዛረብ ዘለኻ ኤርትራ ሰራዊት የብላን ትብሉ ትማል መኒስኩም ካ ሕጂ ኤርትራ ክንዲ ዝኽፍለ ሰራዊት እትያ ሓዲዩ ሓዚ በጃኹም ኢልናኩም ቧ እቶም ኤርትራ ክትቅበሩ ኢኹም ኤርትራ ከምዚ ክትከውን እያ ኤርትራ ክትጠፊያ ትብሉ ዘለኹም ኤርትራ ይተቐበረትን ኣታ ህዝብታ ኮንካ ኢኻ ኤርትራ ይተቐበረትን ቀብሪ ስኹም ክትቅበሩ ይንደሊ ሃገርናኻ ክትቅበር ንሕና ኣይ ኤርትራ ይተቐበረትን ኤርትራ ኣላ ክትህሉ እያ ክትቅፅል እያ ኤርትራ ሻርሻይ ወራር ኣይጠፍአትን ኖም ሕጂ ክትጠፍእ ስለዚ ሲ ዓለም ኮንናትኩም ብለካ ኣለና ካልእ እቶም ትዛረቡ ዘለኹም ደቂ ጎረቤትና ክድውለልኩም እኽእል ኣነ ደውል ክዛረብ ዝደሊ ሰብ እንተሎ ይደውል ኣነ እዞም ጎረቤትና ዕድል ክበኩም እኽእል ወላ ሓደ ፀገም የብሎ ዕድል ክበኩም እኽእል ሃገራውነትና ኣብ ዋጋ ዕዳጋ ኣይነወቱን ኢና ስለዚ ኢኹም ንዓና ዘይትፈቱና ዝድውለለይ እንተሎ ካብ ክልል ትግራይ ኣነ ክቅበለኩም እኽእል ግን ኣይትድውሉን ኢኹም ናባይ ክትፅሕፉ ጥራሕ ኢኹም ትኽእሉ ክድውሉ ይትኽእሉን ኢኹም ብኢምባክስ ንዓይ ሃይበሉን ክንዘራረብ ይህን ክንበሃል ስለዚ እዚ ዝኸይድ ዘሎ ኩነታት እንታይ ኣብ ትግራይ ተጋሩ መንእስያት እንታይ ግበሩ ሓድሽ ፖለቲካዊ ስርዓት ክትተኽሉ ተወዳደቡ ተረዲኩም እንተቶም ርምስቲ ኤርትራ ትብሉ ዝነበርኩም ከዓ ምናልባት ምስ ወያነ ተወዳዲብና ዳግማይ ናብ ደደቢት ከድና ልፍንቲ ፈጢርና ኩናት ክንገብር ኢና ዝብል ሓሳብ እንተለዎ ወያነ ምናልባት ሕማቕ መዓልቲ ውዒሉ ክኸውን ኣለዎ ተረዲኩም ለኹም ምናልባት ወያነ ምናልባት ምስዞም ዘለው ንኤርትራ ዝፀርፉ ንኤርትራ ዝፀልኡ ምስኦም ተኣኪብና ዳግማይ ውደባ ልፍንቲ ፈጢርና ሓድሽ ነገር ክንፈጥር ኢና ትብል ተሎ ኣላሁ ዓለም ጥራሕ ክብል ትኽእል ካልእ ግን እዋ ኤርትራውያንካ ጉዳይ ገዛና ነፃፍፍ ኤርትራውያንካ ናይ ገዛና ጉዳይ እንታይ ንግበር ድሕሪ ሕጂ ይህን ምሂን ንበል ኢሳያስ ከዓ ቁሩብ ዕረፍቲ ረኺቡ ደሎ መስል ክንክልዮ የብልናን ነግረ መገድኹም ናይ ኢሳያስ ጉዳይ ከዓ ክንምለሶ ኢና ፅባሕ ቀፃሊ ኣለና ተረዲኩም ለኹም ናይ ኤርትራ ጉዳይ ቀፃሊ ክንዛረበሉ ኢና ኣብ ናይ ኤርትራ ዘለና ጉዳይ መርገፂና ኣይክቕየርን እዩ ኢሳያስ በዚኣ ትርእየኒ ከም ዘለካ ፈሊጥ ኣለኹ ክመፀካ እየ ኣይደቀስኩን
إذا بقدامي استجبرت ممرات ناي ميرون تخلى سنبت إسياس هيدك أستكان فلت إيه دك إسكا خاي تحضر علنا بحنساب متأكي كاتاتلكي علنا هفتا متكل علنا نالبات وددرك قبرين تلك خادحان برقا بثمانية شدشان بعشرة شدشان بتعمي كساب حجة بتاريخ عالم زي تراعي وتصيتي تمزجيبه سلازي علنا مالتي كم زي السق انت بالناس عم فتنا نبكالا يكون نزول عم مسمر علنا سلازي عم مسمرنا زبل درفن دار رفكا مسمار كاتا توقع خا ولا غير ندعيناتكا قدايو ازوم تتصارفوا زلخوم يحوات قربا بتي انا تصلايكم ايكونكون تصلايكم فدي مالت بأحد صورة تخستاي كوينو فدي مالت فدرال مالت يترديكم مني قدايكم مس فدراليو ناب ايرترا روكيت مسداد اقارچو نابايون روكيت هايتسددو ምናልባት عقل ጽበት ናባይውን ሮኬት ክትሰዱ ትኾኑ ኢኹም ናባይውን ሮኬት ከይትሰዱ ተጠንቀቁ በዚ መዓት ሮኬት ዝኾነ ጸርፍ ትጻረፉለኹም ስለዚ እንታይ ዝብለኩም ዘለኹ ተጠንቀቁ ተጠናቀቁ ትጻረፍ ዘለኻ ጉዳይ ካምሳ ኣይኮነን ትጻረፍ ዘለኻ ኣነ እንታይ ዘይገበርኩ ኣነ ምስኪን ከማኻ ተራ ህዝቤ ተረዲኻ ኣለኻ ንዓይ ኣይትጽረፈኒ ምሳይ ኣይኮነን ጉዳይካ ምስ ፈደራል ድሕርዳ ካልእ ግን እዚ ማለት እዩ እቶም ትጻረፉ ዘለኹም ኣሕዋት ጎረባብቲ ኣይትጻረፉ ኣይሆፕ ካብዚ ዝጸንሐኩም ጸገማት ተገላጊልኩም ሓደ ሰፊሕ ፖለቲካዊ ምንቅስቃስ ፈጢርኩም ንኹላትኩም ዘሳትፍ ተስፋ ይገብር ኣነ ናይ ህዝቢ ትግራይ ሰላም ሰላምና እዩ ናይ ህዝቢ ትግራይ ሰናይ ነገር ሰናይና እዩ ናይ ህዝቢ ትግራይ ክንብል ከለና ህዝቢ ትግራይ ኣብ ጸገም ስለ ዘሎ እምበር ብሓፈሻ ህዝቢ ኢትዮጵያ ማለት እዩ ንሕና